መርሓባ ክቡራት ኣሕዋተይ፣ ኣብ ዘዘለኹሞ ጽቡቕ ክትህልውለይ ተስፋ ይገብር። ሎም መዓልቲ ብዛዕባ እዚ ዝካየድ ዘሎ ኩነታት እየ ክዛረብ መጽእ ዘለኹ። ነዊሕ ከማን ሓሲበ ከመይ ገይረ ክዛረብ ይኽእል ማለተይስ ቀሊል ኣይኮነን። ቀልጢፉ እቲ ሰብ ጃጅ ስለ ዝገብረካ፣ እዚኣ ራይት ዊንግስ ድያ ሌፍት ዊንግስ ድያ፣ እቲ ጉዳይ ናብ ካልእ ስለ ዝኸይድ ዘሎ፣ ናብ ፖለቲክስ ድዩ ናብ ሃይማኖት ድዩ፣ ቀሊል ኣይኮነን። ስለዚ ኣነ ግን ብድብድቡ እየ ክዛረብ ዝደሊ። ንኹላትና ስለ ዝትንክፈና፣ ንኹላትና ትራውማ ስለ ዝሓድገልና ቀሊል ጉዳይ ኣይኮነን። ሓዊ ኩላትና ኸኣ ስለ ዝኾነ እዚ ቆልዓ ዝተሃረመ፣ ዓብዱራሕማን ማለት እዩ። ብዝቐረባ ግዜ ቅድሚኡ ኸኣ ካልእ ቆልዓ ኣብ ካናዳ ተሃሪሙ ኣሎ። ኣብ ውሽጢ ክልተ ሰሙን ስኒ ክልተ ሰባት፣ ቅድሚኡ ኸኣ ሰሙናት ክንደይ ክፉእ ሰሚዕና ማለት እዩ። ወርሒ 10 ማለት፣ 12 ማለት እዩ። ቅድሚኡ ኸማን ከምኡ። ስለዚ ስኒ ከምዚ ኢታት እንዳበዝሐ እዩ ዝመጽእ ዘሎ። ናይ ሕጂ ኣይኮነን፣ ሓድሽ ከማን ኣይኮነን። ኣብቲ ሕብረተሰብና ብኻራ ተሃሪሞም ዶ ብኸምዚ ተቓቲሎም ዶ ገለ ክበሃል። ስለዚ ስኒ ሓንሳብ ናተይ ክገልጽ ከኣ ይደሊ ማለት እዩ። ተመስገን ኣምላኽ እዚ ቆልዓ ድሒኑ ኣሎ ካብቲ ዝኸፍአ፣ ካብኡ ዝኸፍእ እንቋዕ ኣይሰማዕና። ናይ ብሓቂ ዝገደደ ምስ ኮነ ነይሩ ንኹላትና ማለት እዩ። ወሸሎ ናይዚ ወዲ ካናዳ ከምኡ ኮነ፣ ተሃሪሙ ጥራይ ድሒኑ ነይሩ እንተዝኸውን ከመይ ጽቡቕ ምስ ነበረ ኮይኑ። ግን ትርእይዎ ኣለኹም እቲ ጉዳያት ስኒ፣ ያ፣ ቀሊል ኣይኮነን ብሓጺሩ። እቲ ዝሃረሞ ከኣኒ ተስፋ ይገብር ካብዚ ጉዳይ ተማሂሩ ንመጻኢ ካልእ መገዲ ክሕዝ፣ ካልእ ኣተሓሳስባ፣ ካልእ ማይንድሴት ክሕዝ፣ በቃ እሱ ኸማን ክእረም ተስፋ ይገብር፣ ከጣዕሶ ካብ ኩሉ ኸኣ ተስፋ ይገብር። ቀሊል ኣይኮነን። እቲ ሕብረተሰብና ስለምንታይ እዩ ከምኡ ዝኸውን ዘሎ? እዚ ስኒ ከባራብረና ኣለዎ። በቃ መወዳእታ እስከ ይኹን ክንብል ኣለና። ይኣክል፣ ይኣክል። ዌክ ኣፕ ኮል ክኾነልና ኣለዎ፣ ከባራብረና ኣለዎ በሃሊት እየ። ድማ ኣብ ክንዲ ያ እቲ ሰብ ሕጂ ናብ ካልእ ዘሽርፎስ እቲ እዚኦም ሕጂ ኣጋጣሚ፣ ኣነ ኣጋጣሚ እየ ዝብሎ፣ ይቕሬታ እንድዒ፣ ነንበይኖም ሃይማኖት ኣለዎም። ምናልባት ከማን ነንበይኖም ናይ ፖለቲካ ኣካይዳ ነይርዎም ይኸውን፣ ኣይፈልጦምን እየ ኣነ ንኹላቶም። ናይቲ ሃይማኖት ግን ኩላትና ሰሚዕና ኣለና። ግን እሱ ይኮነን እቲ ምኽንያት። ኣሕዋት እዮም፣ ኣሕዋት ኢና ኩላትና። ኣሕዋት ከኣ እዮም ዝቃተሉ ዘለዉ። ናይዚኦም ኣጋጣሚ ናቶም ሃይማኖት ጸኒሕዎም። ግን ኣብ ካልእ፣ እዚኦም ናይ መጀመርያ እየ ከምኡ ዝሰምዕ ዘለኹ። ኣብ ካልእ ግን ይቃተሉ ኣለዉ። በቃ ቀዳሞት ከኣ ኣይኮኑን እዚኦም። ቀደም ኣብዚ ጀርመን ብሕልፊ ከም ኩላትኩም ትፈልጥዎ ኣብ ሜድያ ገለ ከማን ይመጽእ ነይሩ። ካብዚኦም ኣንጻር ጸለምቲ ኢና ንፈርሕ ነርና። እንታይ እዮም ዝበሃሉ? ስኪንሄድስ ይበሃሉ፣ ናዚስ ይበሃሉ፣ ሬክትስ ራዲካል ይበሃሉ፣ ራይት ዊንግስ ማለት እዮም። ብፖለቲካ ኤክስትሪም ዋይት ዊንግስ ማለት እዮም። ራይት ዊንግስ ደሓን ዝኾኑ ኣለዉ፣ ኤክስትሪም ማለት እዮም እዚኦም። ሕጂ ንዕኦም ኢና ንፈርሖም ነርና። ንዕኦም ኢና በቃ ኣብ ገሊኡ ከባቢ ጀርመን ሕጂ ናይ ምሸት ካብ ውሱን እዋን ከማን እንተዘይወጻኻ ሕሸካ ከምኡ ዝብል ግዜ ነይሩ። ኣብዚ እዋን ይሓይሽ ቁሩብ። ከመይ እንድሕር ኢልኩም እቲ መንግስቲ ብዙሕ እዩ ዘካይድ፣ ንዕኦም ኮንትሮል ክገብር፣ ንዕኦም ኮሎ ገና ክስታይ ከኣስሮም ወይ ከጠንቅቖም እንድሕር ከምኡ መገዲ ሒዝካስኒ እቲ ቅጻዕ ኢኻ ኣብ ጀርመን። ስለምንታይ ኣንጻር ውሱን ሰባት ኮንካ ኣለኻ ማለት እዩ። ዲስክሪሚኔት ትገብር ኣለኻ። ኣብዚ ዘለናዮ ግን በቃ ካብ ሓውና ክንፈርሕ ኣለና። ብኻራ ከይትንክፈና ወይ ብዝኾነ ከይትንክፈናስ ካብ ኣሕዋትና ክንፈርሕ ኣለና። ነዚኦም ከ እንታይ ኢና ክንብሎም? ዲስክሪሚኔሽን ዲና ክንብሎም? እንታይ እዩ? እንታይ እዩ? ስለምንታይ ኢና እዚ መገዲ ሒዝና ዘለና? ብብዝሒ ማለትስ ውሑድ ከኣ ኣይኮነን ሓቂ ሓይሽ። ሓዉ ንሓዉ ዝቃተል ዘሎ ወይ ሰብኣይ ንሰበይቱ ወይ በብዓይነቱ ክስታይ ብዙሕ ሰሚዕና ኣለና። ኤኒዌይ፣ ቀደም ከምዚ ዝብለኩም ዘለኹ ከመይ ጌርካ ኢኻ ተለልዮም ካብ ርሑቕ ክንጥንቀቕ ኣለና ገለ ኢልና ንማኸር ነርና። ኣይገርመኩም? በቃ ጸሊም እዮም ዝኽደኑ፣ ከምዚ ናይ ሶልጅያ ጫማ እዮም ዝኽደኑ። መብዛሕትኡ ግዜ ከማን እንታይ እዮም ዝገብሩ? ክፍለጡ ከማን ይደልዮም። ጸላእቲ፣ ጸለምቲ፣ ጸላእቲ ወጻእተኛታት ምዃኑ ኣስተብሂልኩም ትኾኑ። ሓደ ክልተ ኣጓኒፎምኹም ይኾኑ። መብዛሕቶም ሓቂ ሓይሽ ርኡይ ኣይገብርዎን እዮም። እቲ መንግስቲ ቶታሊ ስለ ኮንትሮል ዝገብሮም ኣንጻሮም ከዓ ስለ ዝኾነ እቲ መንግስቲ ሰላም ስለ ዝደሊ ኣብ ዓዱ፣ ምቕታል ደም ክፈስስ ስለ ዘይደሊ፣ እዚ ከዓ ኦፍ ኮርስ ያ። ስለዚ እንታዮም ግን ቀደም ሕጂ እኳ ኣነ ክንደይ ገይረ ካብ ዘይርኢ ግን ኣለዉ ሓደ ክልተ፣ በቃ ከምዚ ናይ ሶልጀር ናይ ሓደ ወተሃደር ጫማ ጸሊም እዮም ዝኽደኑ። እቲ ጸሊም ከዓ ጻዕዳ ላች ኣለዎ። ብኸምኡ ኢኻ ተለልዮም ነርካ። ጸሊም ይኽደኑ ከምዚ ናይ ሞቶራት ጃኬት ገለመለ ብኸምኡ ኢኻ ተለልዮም። ሕጂ ግን ኣይተለልዮም ኢኻ ከማን፣ ይላጸዩ፣ ጸጉሮም ስኪን ሄድስ ኢልኩም ኣብ ኢንተርኔት ረኣይሞ ቲፒካል ኣከዳድኖም ኣሎ። ኣሕዋትና ግን ሓውና ኢልና ነቕርቦ ማለት ከም ሓውና ስለ ንሪኦ። ድሓር ግን ኣብ ከመይ ይኸይድ ኣሎ እቲ ጉዳይ ማለት እዩ ብናተይ ወገን። ስለዚ እንታይ ኢና ክንገብር ንኽእል ከም ሕብረተሰብ ስኒ፣ እንታይ ኢና ክንገብር ዘለና? ኣብ ክንዲ ኣብ ሓደ ጣውላ ኮይና እንታይ እዩ ዘምፅኦ ዘሎ እዚ ጉዳይ፣ ስለምንታይ ናብዚ ዝኸይድ ዘሎ ኢልና ንካታዕ ናብ ካልእ ነሽርፎ ኣለና። ረኣይዎ እዚ ሶሻል ሚድያ ብጣዕሚ ዘሰንብደካ፣ እቲ ሓዘን ናይዚኦም ቆለውዕ ከይኣኸለስ መሊሱ እቲ ሰብ እንታይ ይገብር ኣሎ? ደም ዝፈሰሰስ መሊሱ ሓዊ የእትወሉ ኣሎ። እዚ ስኒ ሓደገኛ እዩ፣ ሓደገኛ እዩ ንመጻኢ ኸማን፣ ጽልኢ ነሕድር ኣለና። ብሃይማኖት ድዩ ብፖለቲካ ድዩ ብገለ ድዩ፣ ጽልኢ ነሕድር ኣለና። ንወላ ሓደ ከዓኒ ኣይጠቅምን እዩ። መሊሱ ዝያዳ ትራውማ እዩ ዘምጻልና፣ መሊሱ ሓደገኛ እዩ ኸማን። ስለዚ፣ ካብዚ ፈከራ፣ ጸርፊ፣ በሎ ቅተሎ፣ እዚ ምንኣስ ንውጻእ እስከ ገና ኣይተማሃርናን ኣለና። ኣብ ክንዲ እዚ ጉዳይ ኣሰንቢድና ናብ ልብና ንምለስ ካብ ሓደ ሕብረተሰብ ገና ንፍክር ኣለና፣ ገና በሎ ቅተሎ፣ ገና ንፈላልይ ኣለና። ምፍልላይ እንታይ ኣምጽኦ? ኣብ ዓድና ብሰላም ይነብሩ ኣለዉ ኩላቶም እቲኦም ሕብረተሰብ ከምቲ ንሕና ንፈልጦ። ኣብዚ ደገ እኳ ገዲድና፣ ኣብዚ ደገ ገዲድና ኣለና። ስለዚ ስኒ በጃኹም ኣነ ብናተይ ወገን እንድዒ፣ ብጣዕሚ ሓደገኛ ኣካይዳ እዩ ዘሎ። ካብዚ ዝገድድ ከይመፀ ከሎ ጠጠው እንተነብሎ ይሓይሽ ይብል። ሓንቲ ንእሽተይ ነገር ከንብበልኩም ይደሊ። ሕጂ ብእንግሊዝ እየ ከንብባ፣ ኣብ ታሕቲ ሊንክ ክሓድጋ እየ፣ ከተርጉማ ክፍትን እየ። ሓጻር እያ፣ ጽን ኢልኩም ስምዑ ንበጃኹም። ድሓር ከዓ ንስኻትኩም ሓሳብኩም ኣብ ታሕቲ ክትጽሕፉ ትኽእሉ ኢኹም፣ ወይ ከመይ ትርድእዋ እዚኣ፣ ክስታይ ክትገብሩ ትኽእሉ ኢኹም ማለት እዩ። ሕጂ ከንብባ ክፍትን እየ። Watch your thoughts, they become words. Watch your words, they become actions. Watch your actions, they become habits. Watch your habits, they become your character. Watch your character, it becomes your destiny. እንታይ ማለት እዩ እዚ? ቃልና ንጠንቀቐሉ። እቲ ቃልና ናብ ውዑል ኢና ነውዕሎ። እቲ ውዑል ከዓኒ፣ እቲ ተግባር ናብ ተግባር ኢና ነውዕሎ። እቲ ተግባር ከዓኒ ናብ ኣመል ኢና ነውዕሎ። እቲ ኣመል ከዓኒ ናብ ናትና ባህሪ እዩ ዝቕየር፣ ናብ ናትና ካራክተር ማለት እዩ፣ ባህሪ። እቲ ካራክተር ናትና ከዓኒ፣ እቲ ባህሪ ናትና ከዓኒ ናብ ደስቲኒ፣ ደስቲኒ ንስኻትኩም ኣተርጉምለይ፣ ግን ናብ ናትና ዕጫ እዩ ዝወድቕ ማለት እዩ መስለኒ። ደስቲኒ ብትግርኛ ልክዕ ኣይፈልጣን እየ። ናብ ናትና መወዳእታ ንወድቆ እዩ ዝቕየር ማለት እዩ። እዚ ከዓኒ ምዚ ኩነታት፣ መሊስኩም ኣንብብዋ እሞኒ ክሓድገልኩም እየ ብጀርመንን ብእንግሊዝን እቲኣ ሊንክ ዝያዳ ክትርድኣኩም ጽን ኢልኩም ረኣይዋ። መን ከም ዝጸሓፋ ፍልጥቲ ይኮነትን፣ ግን እሱ ኣገዳሲ ይኮነትን። እዚ ኩነታት ዘለናያ ግን ጽቡቕ ገይራ እያ ትገልጽ ይብል ኣነ ማለት እዩ። ኮቴሽን እያ ዝተባሃለ እዩ። ብዙሕ ነገር እያ ትገልጽ። ናይቲ ሕብረተሰብና፣ ኣብቲ ሕብረተሰብና ናትኩም ሓሳብ ታሕቲ ጸሓፉለይ። ስለዚስ ንጠንቀቕ፣ እንታይ ኢና ንዛረብ ዘለና፣ እንታይ ኢና ንመልኽ ዘለና፣ እንታይ ኢና ነቲ ሰብ ንምህሮ ዘለና ኣብቲ ሶሻል ሚድያ። ኣይ ናይ ጸርፍን፣ ኣይ ናይ ፈከራን፣ ኣይ ናይ ውርደትን፣ ኣይ ናይ ጽልእን ኢና ንሕድር ዘለና ኣብቲ ሕብረተሰብና፣ ንዘርእ ዘለና፣ ንዘርኦ ኢና ዘለና። ስለዚ ስኒ ቀሊል ኣይኮነን። እቲ ዝዘራእኻዮ ከዓኒ ኢኻ ትጽዕድ እቲ ዝበሃል እሱ እዩ ከዓኒ ከምዚ ኩላትና ንፈልጦ። ስለዚ ኣነ ከምዚ ዝብለኩም ዘለኹ እንቋዕ ካብዚ ዝገደደ ኣይመጽእ። ብሕጂ ከዓ ንጠንቀቕ። እዚ ቆልዓ ከማን ብደሓን ኩሉ ክሓልፎ ተስፋ ይገብር ኣብዱራሕማን። ዝኾነ ነገር እንድሕር፣ ንኣብነት ኣነ ብውልቀይ ክሕግዝ ክኢላ፣ ኣነ ንባዕለይ ኣብ ጀርመን እየ ዘለኹ፣ ርሑቕ ኣይኮነን ካብቲ ንሳቶም ዘለውዎ። ዝኾነ ነገር ሓበሬታ ድዩ ናይ ቴራፒ ድዩ፣ ፐርከ ከምኡ ተሃሪምካ ማለት ስኒ ሓዊኻ እንድሕር ኮንካ ከማን ብሆስፒታል ፊዚካሊ፣ እንታይ በሰላ እዩ ዝሓድገልካ? ብኻራ ሰብ ክንዲ ዝገይሩ ዝሃረመካስ ድሕሪኡ ኸ እንታይ ኣሎ? ብቐሊሉ ክትሰግሮ ዲኻ? እንታይ ዓይነት ስንባዳ ይሓድገልካ? እንታይ ዓይነት በሰላ፣ እንታይ ዓይነት ትራውማ ኣሎ ዝሕቶ ከማን ቀሊል ኣይኮነን። ቴራፒ እንተዝገብር ከማን ጽቡቕ ይብሎ እንድሕር ተኻኢሉ። ብዙሕ ነገር ኣሎ። ከምዚ ክፉእ እንድሕር ኣጓኒፍካ ፍላሽባክ ዝበሃል ኣሎ። ጸጸኒሑ እቲ ዘሕለፍካ ይመጽእ፣ ድቃስ ይኸልኣካ፣ ስንባደ ይኣትወካ፣ ብዙሕ ነገር ኣሎ። ስለዚ ቴራፒ ምግባር ኣገዳሲ እዩ። ኮሎ ጎና ኣብ ማኒፌስት ከይገበረ ብነብስኻ ይብል ኣነ ማለት እዩ። ከም ሓወይ ከምኡ ክመኽሮ ይደሊ። እንድሕር ኣነ ብናተይ ወገን ዝኾነ ሓበሬታ ወይ ዝኾነ ክሕግዞ እንድሕር ክኢለ ኸዓ ዌልካም፣ ክሕግዞም ደስ ይብለኒ። ኣገዳሲ እዩ። ነቲኦም ሰባት ሕጂ እዋእ እንቋዕ ደሓነ ኢልካ ጥራይ ዘይኮነስ እቲኦም ጥቕኡ ዘለዉ ከማን ከምኡ ክሕግዝዎ፣ ክሓቕፍዎ ካብ ሆስፒታል ምስ ወፀ ከማን ኣገዳሲ እዩ። ከምኡ ከዓኒ እቲ ዝተጋገየ ከማን ናብ ልቡ ክምለስ ተስፋ ይገብር። እሱ ከዓ ቀንዲ ቴራፒ እንተዝገብር ጽቡቕ ነይሩ። ብርከ ኖርማል ሰብ ከምኡ ይገብር ነይሩ። ኖርማል እንድሕር ኮንካስ ብኻራ ኣይትተሃራረምን ኢኻ። ኣነ ናይ ጥዕና ኣካይዳ ኣይኮነን እየ ዝብሎ። ከምኡ እቲኦም ዝደፋፍእዎ ምስኡ ዝነበሩ ብዙሓት እዮም ነይሮም። ሓደ ጥራይ ኣይነበረን እዩ ዝበሃል። እንድዒ ልክዕ ኣይንፈልጦን ኢና፣ ኣይፈልጦን እየ ኣነ። ኣብ ሶሻል ሚድያ ጥራይ ሰሚዐዮ፣ ወላ ሓደ ጭቡጥ ነገር የብለይን። ኣይፈልጦምን እየ ንኩላቶም፣ ግን ኩላቶም ቴራፒ እንተዝገብሩ ኣገዳሲ እየ ዝብል ኣነ። ናይ ጥዕና ኣካይዳ ኣይኮነን እዚ፣ ኖርማል ኣካይዳ ኣይኮነን። ንዕኦም ከማን እንድሕር ኣነ ሓበሬታ ድዩ ገለ ዝኾነ ክሕግዞም ክኢለ ዌልካም። ኣሕዋተዮም ንሳቶም ከማን ክልቲኦም ኣሕዋተዮም፣ ኩላቶም ኣሕዋተዮም። እንታይ ይዓብሰልና እሱ ከማን ሕጂ እንድሕር ክንገንሖ ኣለና። ጌጋ እዩ ገይሩ፣ ገበን እዩ ገይሩ፣ ግን ክነዋርዶ የብልናን፣ ማለትስ ክንግንጽሎ የብልናን። ያ ካብቲ ናትና ሕብረተሰብ ስኒ ክንነጽጎ የብልናን ቶታሊ በሃሊት እየ ኣነ። ተጋጊኡ ናብ ልቡ ክምለስ ከዓ ተስፋ ንገብር፣ ወይ ኩላቶም እቲኦም ጌጋ ዝገበሩ ናብ ልቦም ክምለሱ ተስፋ ይገብር። እዚ ነገር ኣሰንቢድዎም ኣጣዒስዎም ናብ ጥዑይ መገዲ ክምለሱ ተስፋ ይገብር። ፐርከ ንሓደ ሰብ ከምኡ ክገብር ከሎ ናይ ክንደይ ሰብ ምስኡ ሓዘን ኣሎ ማለት እዩ። ሙሉእ ስድራ ቤቶም ክሓዝኑ እዮም። እቲ ዝተሃረመ ዞቢዞ ናይ ግድን እቲኦም ዝሃርሙ ዘለዉ ከማን ስድራ ቤቶም ከመይ ክሓዝኑ እዮም። ስለዚ ስኒ ንኸምዚ ኢልና ከዓ ኣይተሰደድናን። ኤኒዌይ መቸም እዚኣ ክብለኩም ይደሊ። እቲኣ ሊንክ ኣብ ታሕቲ ክሓድገልኩም እየ። ክስታይ፣ ቀስ ኢልኩም ረኣይዋ ፕሊዝ። ንኩላትና ከዓ ትምህርቲ ክትኮነና ተስፋ ይገብር። ኣነ ንባዕለይ ኣብ መጻኢ ናተይ ሓሳብ ከዓ ስለምንታይ እዩ እዚኢታት ዝመጽእ ዘሎ ናተይ ርእይቶ ኣለኒ። እሱ ከማን ክገልጽ እየ ኣብ ካልኣይ ግዜ ማለት እዩ። እዚኣ ከይትነውሓና ግን፣ ቀንዲ ነዚኦም፣ እቲ ዝተሃረመን እቲ ዝሃረመን ንዕኦም መልእኽቲ እየ ክሰድድ ደልየ። ነቲ ሕብረተሰብና ከዓ ጠጠው ነብሎ። እዚ ፈከራ ዝበሎ ቅተሎ ናብ ወላ ሓደ የብፅሓናን እዩ። እቲ ባይታ ናይ ሜድያ ስኒ ንፅቡቕ ንጥቀመሉ ክብለኩም ይደሊ። ብሩኽ መዓልቲ ሰሰናይ ትምንየልኩም። ፀፅቡቕ የስማዓና ድሕሪ ሕጂ። ብሩኽ መዓልቲ። ባይ።